በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ መጋቢት ዕለት 26 ወርሓዊ በዓል ናይ ምድሪ ሓበሻ ቀዳማይ ሊቀ ጳጳስ በዓል ዓብዪ ውዕለትን ጻድቕን ቅዱስን አቡነ ሰላማ ከሳቴ ብርሃን እዩ። ጸጋን በረኸትን ናይ አቡነ ሰላማ ከምኡውን ናይ አቡነ ሃብተ ማርያም ምስ ኩልና ደቂ ተዋህዶ ይኩን አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተሟሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ቅድስት ድንግል ማርያም አደይ ልሳን አንደበት ኩንኒ አሜን። መጋቢት 26 በዚህ ዕለት ዝኸበረትን ዝተመስገነትን ድንግል ኢዮጵራቅስያ ዓረፈት። እዛ ዝተቐደሰትን ብላቴና ንንጉስ አኖሬዎስ ዘመዱ ንዝኾነ ኣብ ከተማ ሮም ካብ ቤተ መንግስቲ ጓል ሓደ ዓብዪ መኮንን እያ። ዝሞተሉ ጊዜ ኣብ ዝበፅሐ ጊዜ ድማ ንጓሉ ንጉስ አኖሬዎስ ክሕልዋ መታን ሓደራ ሃቦ። ኣቦኣ ምስ ዓረፈ ድማ ንሓደ ወዲ ዓብዪ መኮንን ንጉስ አኖሬዎስ ኣሕፀያ። በተን ወርሓት ኣዲኣ ናይ መሬታ ግብሪ ክትቅበል ኢላ ዝገደፈላ ናይ ኣታኽልቲ ቦታኣ ዘፍረይዎን ነዛ ቅድስቲ ብላቴና ከኣ ምስኣ ወሰደታ። ዕድሚኣ ድማ 9 ዓመት ኮይኑ ከሎ ኣኸቲላታ ናብቲ ግብፂ ከደት። ኣብ ግብፂ ኣብ ዝበፅሓ ጊዜ ድማ ስራሕን ክሳብ ዝፍፅማ ኣብ ውሽጢ ሓደ ናይ ደናግል ገዳም ተቐመጣ እሞ ኣብ ውሽጢ እታ ገዳም ዝነበራ ደናግል ብገድሊ ዝተፀመዳ እየን። ናይ ስጋ መልክዕን ዘይትን ጥዑም ፍረታትን ድማ ወልሓንቲ ይበልዓ ኣይነበራን። ብዘይ ምንጻፍ ድማ ኣብ ልዕሊ ምድሪ ይድቅሳ ነበራ። ኢዮጵራቅስያ ድማ ነዚ ገዳም ምስ እተገልግል መጋቢት ስለ ዝተፋተወት ኣብ ውሽጢ እዚ ገዳም ክትነብር ፈተወት እሞ እታ መጋቢት ድማ ንስኺ ካብዚ ውሽጢ ገዳም ወፂኺ ተመሊስኪ ንሕፅይኪ ከምዘይትደልዮ ቃል እተውለይ በለታ። ኢዮጵራቅስያ ድማ በዚ ነገር ቃል ኣተወትላ። ኣዲኣ ስራሓ ኣብ ዝፈፀመት ጊዜ ናብ ሃገራ ክትምለስ ፈተወት እሞ ጓላ ግን ኣነ ናይዚ ሓላፊት ዓለም መርዓ ስለ ዘይብህግ ንርእሰይ ንናይ ክብሪ በዓል ቤት ጎይታይን ኣምላኸይን ኢየሱስ ክርስቶስ ንሰማያዊ መርዓዊ ሂበ ኣለኹ ኢላ ንኣዲኣ ምሳኺ ኣይምለስን እየ በለታ። ኣዲኣ ድማ ጓላ ምስኣ ከምዘይትምለስ ኣብ ዝተረድአት ጊዜ ገንዘባ ንድኻታትን ንፆሞም ዝሓደሩን መፅዊታ ምስ ጓላ ኣብዚ ገዳም ንብዙሕ ዘመን ነቢራ ድሕሪኡ ዓረፈት እሞ ኣብዚ ገዳም ተቐበረት። ንጉስ አኖሬዎስ ድማ ናይ ኢዮጵራቅስያ ኣደ ከም ዝሞተት ሰሚዑ ንዝሕፀያ ከመርዕዋ መታን ንኢዮጵራቅስያ ከምፅእዋ ተለኣኽቱ ለኣኸ ንወታደራቱ ማለት እዩ። እዛ ቅድስቲ ድማ ኦ ንጉስ ፍለጥ ንናይ ክብሪ በዓል ቤት ዝኾነ ሰማያዊ መርዓዊ ንጎይታይን ኣምላኸይን ኢየሱስ ክርስቶስ ኣነ ርእሰይ ሂበ ኣለኹ እሞ ቃል ኪዳነይ ከተተሓላልፍ ኣይከኣለንን ኢላ ናብ ንጉስ ለኣኸትሉ። ንጉስ አኖሬዎስ ድማ ብመልእኽታ ኣብ ሰምዐ ጊዜ ተደነቐ። ስለኣ ድማ ብኸየ ብዕድመ ንእሽቶ እያ እሞ እዛ ዝኸበረት ኢዮጵራቅስያ ግን ዓብዪ ተጋድሎ ተጋደለት። ንመንፈሳዊ ስራሕ ድማ ብጣዕሚ ዝተፀመደት ኮነት። ኣብ በብተራ መዓልቲ ክልተ መዓልቲ እንዳካፈለት ሙፃም ድሕሪኡ ድማ ኣብ በቢ 3 መዓልቲ 3 መዓልቲ ክትፀውም ጀመረት። ድሕሪኡ ድማ ኣብ በቢ 7 መዓልቲ መዓልቲ ክትፀውም ኮነት። ኣብ ዝተፈላለየትን ዝኸበረትን 40 ጾም ድማ ወላሓንቲ ዘይትለክፍ ኮነት። ሰይጣን ድማ ኣብ ልዕሊኣ ቀኒኡ ኣጨናቂ ብዝኾነ ኣተሃራርማ እግራ ሃረማ። ብዙሕ መዓልትታት ድማ ብሕማም ነበረት። ድሕሪኡ እግዚአብሔር ራሪሁ ካብ ደዊኣ ኣድሓና እሞ ንሕሙማት ከተድሕን ድማ እትፍውሰሉ ሃብቲ ሃባ። ንእመምኔትን ደናግል ይሕዋታን ድማ ብተኣዛዝነት
ተገልግለን ነበረት ብሕዋታ ደናግል ድማ ዝተፈተወት እያ ኣብ ሓደ ዕለት ድማ እታ እመምኔት ኣኽሊላትን ኣዳራሻትን ከም ዝቐረቡ ራእይ ረኣየት ንሳ ድማ እንዳድነቐት ካብ ደቀይ እዚ ንመን ዝግባእ ይኸውን ምስ በለት እዞም ኣኽሊላትን ኣዳራሻትን ዝተቐረቡ ንጓልኪ ንኢዮብ ጵራቅስያ እዩ ንሳ ድማ ናብዚ ክትመጽእ እያ በልዋ እዚ ራእይ ድማ ንደናግል ነገረተን እግዚኣብሔር ድማ ካብዚ ሓላፊት ዓለም መከራ ክዕርፋ ክሳብ ዝፈተወላ መዓልቲ ንኢዮብ ጵራቅስያ ከይነግርኣ ኣዘዘተን ድሕሪኡ ናይ ከብዲ ሕማም ቁሩብ ሓመመት እሞ ኩለን ደናግል ድማ ምስ እመምኔት ናብኣ ተኣከባ እታ ቃል ኪዳን ዘእተወታ እትፈትዋ መጋቢት ድማ መፀት ኣብ ቅድሚ እግዚኣብሔር ድማ ክትዝክረን ለመንኣ ንሳ እውን ኣብ ጸሎተን ክዝክርኣ ለመነተን ድሕሪኡ ድማ ዓረፈት ደናግል ይሕዋታ ድማ ብጣዕሚ ሓዚነን ኣልቀሳ ድሕሪኡ እታ መጋቢት ዝነበረት ዓረፈት ድሕሪኣ ድማ እታ እመምኔት ቁሩብ መዓልቲ ሓመመት ነተን ደናግል ድማ ኣኪባ ኣብ ልዕለኽን እመምኔት ምረፅ ኣብ ስለይ ኢዮብ ጵራቅስያ ለሚና ኣላ እሞ ኣነ ናብ ጎይታ ኢየሱስ ክርስቶስ ክኸይድ እየ ሕጂ ግን ነቲ ኣፈት ዓፂኽናኦ ኪዳ በለተን ንሰን ድማ ከምዝተኣዘዝኦ ገበራ ንጽባሒቱ ድማ ኣንጊህን እንተመጻ ዓሪፋ ረኸብኣ ናይዘን ዝኸበረ ኣዴታትና በረኸትን ምስ ኩላትና ይኹን ኣሜን ከምኡውን ምሴተ ሓሙስ ምሸት በዚ ዕለት ናይ ክብሪ በዓል ቤት ጎይታና ናይ ደቂ መዛሙርቱ እግሪ ሓጻቢ ሓጸበ ከምዚ ድማ በሎም ንስኹም ድማ ከምዚ ግበሩ ደጊሙ ድማ ናይ ሓድሽ ኪዳን ናይ ቁርባን ስርዓት ኣርኣዮም ከምኡውን በዚ ዕለት ናይ ክብሪ በዓል ቤት ንጎይታና ናብ ኣይሁድ ይሁዳ ይሕሊፉ ሃቦ ነቢያት ትንቢት ከም ዝተዛረብዎ ድማ ናይ ሸያጡ ዋጋ 30 ብር ተቐበለ ይቅርታ ርህራይኡ ምስ ኩላትና ናይ ክርስቲያን ወገናት ንዘለዓለም ይንበር ኣሜን መጋቢት 26 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱሳን ሐዋርያት ቅድስቲ ድንግል ኢዮብ ጵራቅስያ ቅዱስ ፍርፍርዮስ ሰማዕት ወርሓዊ በዓላት ድማ ቅዱስ ቶማስ ሐዋርያ ኣቡነ ሃብተ ማርያም ጻድቅ ኣቡነ ኢየሱስ ሞዓ ዝሃይቅ ቅዱሳን ሰማዕታት ናግራን ኣቡነ ሰላማ ከሳቴ ብርሃን በረኻቶም ይሕደረና ጸሎቶም ይርዳና ኣሜን ካባናባ ኩሉ ዘንጠብኮ ዘግደልኮ በኣፈ ቅዱሳን ትጓሃን መላእክቲ ተዓረመለይ ካብ ፍቕሪ ቅዱሳን ኣይፍለየና ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተራድኣነትን ናይ ቅዱሳን ድማ ይረክብ ኣሜን ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ ወምህድግ ለና አበሳነ ወጀጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ዝተመሰት አላት ነነ ወባልሃንም ኩሉ እኩስ መዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በድናች ወድንግል በስጋች እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ብሩክ ፍሬ ከርሥኪ ተፈሥሒ ኦ ማርያም ተጸጋም ተወዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሊ ወጸሊ ምህረተ ምንቲያን ምህረተ ኩላል ምህረተ ምድራጋዚት ሃበ ፍቅር ወልኪ ኢየሱስ ክርስቶስ ከመ ይስራለን ኃጣውነ ተማኅፀነ ክዳንቺ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።